أرأست زينم قدماء منستر دكتور أبي أحمد صباح كاب أبالات بايت وكل تزبين زغرب لهم حطوطات ملاشن مبرهن كبيرهم هاجر أوروبا حيث بيان من رجات وشتا واحد الناس مقلبات يقبأ تبهيلو كابه وطاي روسيا مسارحتات نيوكلير أطوارتها ناب أنفس أمريكان إنجليزن كم زدلوت تقليتهم سلام طعنا بالليكم انتم تشوفوا خبركم تملكتنا ساعه حدا خوين مع زينا جميرو له مع زينا حيزان زريت باريو حبيركم كتصني حيفه لما حاصرتيناتات قدماء منستر دكتور أبي أحمد صباح كاب أبالات بايتو كل تزبين زغرب لهم حطوطات ملاشن مبرهن كهبيوم مبل شاي بايتو كل تزبي حمشة عامات زبن سرح كال أي سروع أخيبا 10 شمونتا تقم تخلتشن 10 شمونتا نام تمرات كاب صباح نقهو ساعات كل تنفرقان جميرو قدماء منستر دكتور أبي أحمد أبصر خبلو خسالة يوم أبتسرع أخيبا بريزيدانتا يزق سلاسي إسران شدوشن مسكرن قبلتشن 10 شمونتا نام تمرات أب حبراو أخيبا بايتو كل تزبن بيت مهر فيدريشن زقبرو مخفت مدار ملكيتو كاب أبالات بايتو نزغربو حطوطات قدماء منستر دكتور أبي أحمد ملاشن مبرهن كهبو اليوم ኢትዮጵያ ማእከል ኃይሊ ቀርና አፍሪካ በመኻን ዘባው ዝምድና ተጠናخر ከም ዘላ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም መጀመር መርሃ ግብሩ መበርካል አይሶሙን ማይን ኢነርጂን ኢትዮጵያ ይሳለጣሎም ቶም ምክትል ቀዳማይ ሚኒስትር ማይን ኢነርጂን ናይ ዓውድታት ሞተር ሽግግር ንኢንዱስትሪ ኃይሊ ንሕርሻ እታወትን ኩነታት ናብራ ስድራ ምምሓሽ ተስፋ ጽባህ ዝኹል ኢሎም ጽሩይ መስተማይን ተበጻሕነት ኤሌክትሪክን ናተጠናخرهم ዝኾነ ብምሕባር بفلاي بتحدث حيلن حملوا أي لمعات مؤلن واي إنفست يكبر كم زلوا حبيرهم أبز زوان بمليون قطور إثيوبيان كاب بخلاص زاري أمارات حيلي تقاموا خمس زلوا بمقلات قربا بتهاجراتونا مع بلا خاب زلوا لمعات حيلي تربحت خمس خنا قليتهم سلازي إثيوبيا مع خال حيل قرنا أفريقيا بمخان زوباو زمدنا تتناخر الليلهم ملأت قبائي قدوس سينودوس بيتكريستيان أرثوذكس تواهدو إثيوبيا استفلالي وسانتات بمحلاف تزازيمهم كاب 10 حدا تقم تجميرو ناتخايدة زنحات ملأت قبائي بزعباتا بيتكريستيان منفساو عبيت محبراوين قطابون هافتن بزعبا سلام حدنتن هاجر بزعبا محدرا كريستيان سفيح زتا تخايديوم مزام ملأت قبائي سينودوس عملكيتو مجلس ذهبو وانا صحافي قدوس سينودوس بزو أبونا ديوسقوروس أب تግራይ ዝርከብ ህዝበ ክርስቲያን ህዝብናን ወገናን ስለዝኾነ እተን አብያተ ክርስቲያናትን ገዳማትን ውን መንፈሳዊ ቤተ ክርስቲያንና የኒሎም እቶም አህጉረ ስብከት ተወደቡውን በቅዱስ ሲኖዶስ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ስለዝኾኑ ሕግን ቀኖናን ቅድስቲ ቤተ ክርስቲያን በመሕላው ልዕልና ቅዱስ ሲኖዶስ ተኸቢሩ ርክበ ውዳበ ናብ ነባር ቦቱን ኸመለስ በር ሰላም ሓድነትን ይቅርታን ቤተ ክርስቲያን ክፍት ከም ዝኾነ ብምግላጽ እቲ ቅዱስ ሲኖዶስ ኣብ ተኸለልን ዝርከቡ ቦታትን ካህናትን ጻውዒ ሰላም ከም ዘመሓላለፈ ብሪሆም ሓድነት ውዳበታ ቤተ ክርስቲያን ብዝበለጸ ተጠናኺሩ ንወለዶ ንኽሳገር ህዝቡን ሓድነቱን ሰላሙን ሓልዩን ክነብር ካብ ብፁዓን ኣቦታት ሊቃነ ጳጳሳት ጀሚሩ መምህራን ካህናት መነኮሳትን ፈለስትን እታ ቤተ ክርስቲያን እጃሞም ንኽዋጽኡ ብምትሕሳብ ዓመታዊ ጉባኤ ኣኺቡ ከም ዛዘመ ኣመላኺቶም مادزين أخوما بمكتال تركب حزر ما بزرزرنا بالريم قديات كنحلف هقراو ربحة إثيوبيا من رقاز وشتا وحدنت مقلوبات يقباتا بهيلوم إثيوبيا بعض أنز حزتو أقداسي جيو استراتيج كاواق أمامتها تربحي زي مخوانا حرانا يمدمر منقستيوم نزأبزأب بيتلهم قرمو بري برهانا هاجراوي ربحة إثيوبيان جو استراتيجياوي كومنان بزبل رأسي أب كوربوريشن برودكاستينج إثيوبيا
ኤፍኤም አዲስ 97.1 ዘተተኻይዱሎ ዋና ቤት ጽሕፈት ፓርቲ ብልጽግና ዳይሬክተር ዓለም ለኻዊ ርክብ ዝኾኑ ኣይተ ነብዩ ስሑል ከም ዝብልዎ ሃገራዊ ረብሓ መረጋገጺ ሃገርነት እዩ አንድ ሀገር ዝኾነት ሃገር ድሕሪ ምዃና ሃገርነታ ብምንታይ መንገዲ እያ ትትግብሮን ተንቀሳቐሶን ተተባሂሉ ብብሔራዊ ረብሓ እዩ ኢትዮጵያ ብድሌት ባዕዳውያንን ብተሓባራይነት ባንዳታትን ሃገራዊ ረብሓኣ እናተፈተነ ምጽንሑ ምክትል ስራሕ ፈጻሚ ኢትዮ ኢንጂነሪንግ ኣይተ ዳንኤል ኦላኒ ይዛረቡ ባዕዳም የሚፈልገው ባንዳም የሚፈልገው ነው ባዕዳውን ባንዳን ዝብህግዎ እዩ ኢትዮጵያ ብምኽንያት በዝሒ ህዝባ አቀማምጣ ሃብቲ ተፈጥራን ዝሰገዋ አካላት ንኽስንክልዋ ዝገብርዎ ምንቅስቃስሎ ሃገራዊ ረብሓ በመንጽር ውሽጣዊ ሃገራውያን ጉዳያትን ዝረአ ምዃኑ እዮም ኣይተ ነብዩ ስሑልን ኣይተ ዳንኤል ኦላንን ዝሕብሩ ከውስጥ ያለው ከአንድነት ጋር አውሽቲ ዘለዎ ምስ ሓድነትን ምስ ቁጠባ ዕቤትን ተታሒዞም ዘለዎ ጉዳያት ትኩረት ተዋሂብዎም አቅምና ጽፊፍና ዘለና ጸጋ ጋሊህና ንኹለ መዳይ ምዕባለ ንመዓል ናጻርና ንርከብ ብሔራዊ ጥቅም አንበሳው ድርሻ የሚይዘው የውስጥ ጉዳይ ነው ኣብ ብሔራዊ ረብሓ ብጽሒት አንበሳ ዝወስድ ውሽጣዊ ጉዳያት እዩ ሓይልታት ፖለቲካ እንብሎም አካላት ሰላማዊ ቃልሲ ኣብ ዝብል መንገዲ ሓደን ክልተን ክብሉ ኣይግባን ውጽኢታውነት ትካላት ምርግጋጽ ብዘጋጥሙ ጸገማት ዘይምስናፍ ሰናይ ምሕደራ ምዕሳል ብልሹ አሰራርሓ ምቁጽጻርን ዲፕሎማሲያዊ ጸላውነት ምብራኽን ሃገራዊ ረብሓን ጅኦ ስትራቴጂካዊ ቁመናን ኢትዮጵያ ንምርግጋጽ ወሰንቲ ጉዳያት ምዃኖም እውን ተገሊጹሎ ኢትዮጵያ ዞባ ቅርና አፍሪካ ካብ ጎንጽን ኩናትን ተናጊፉ ሰላምን ልምዓትን ዘዓሰሎን ምግባር ዞባ ዘተኣሳሰሩ ስራሕትታት እናሳለጠት ትርከብ ጎረባብቲ ሃገራት ዞባ ቅርና አፍሪካ ቀዳምነት ዝሃበ ፖሊሲ ጉዳይ ወጻኢ ኢትዮጵያ ኣብቲ ዞባ ጥንኩር ቁጠባዊ ማሕበራዊ ፖለቲካዊ ምትእስሳርን ከሉ ዝተጀመሩ ስራሕትታት ተጠናኺሩ ከም ዝቕጽሉን ይዝረብ ኣባድ ደመቀ ተወሳሎ ኢትዮጵያ ትርከበሉ ዞባ ብዘለዎ ጂኦፖለቲካዊ ረብሓ ዓይኒ ብዙሓት ሃገራት ዝዓረፎ ከባቢ እዩ ሓያላት ሃገራት ኣብቲ ዞባ ዘለዎን ረብሓ ንምርግጋጽ ዝነሓናሓሉ ከባቢ እውን እዩ ጎንጽን ኩናትን እቲ ከባቢ ብሽርሒ ካብ ዝተመልአ ውዲት ተናጊፎ ይፈልጥን ካብ ኢትዮጵያ ወጻኢ ኣብ ኢድ ባዕዳዊ መግዛእቲ ዝጸንሐ ሃገራት እቲ ዞባ ብዝተጸምዱ ውዲታት ፖለቲካ ምኽንያት ሰላም እቲ ዞባ ሃዲኡ ይፈልጥን ኣብቲ ዞባ ትርከብ ኢትዮጵያ እውን ተኻፋሊት እቲ ጸገም ኮይና ጸኒሓ እዚ ታሪኽ ንምልዋጥ ኢትዮጵያ ሓይሊ ዓቃቢ ሰላም ብምውፋር ን30 ዓመታት ኣዋፊራ እያ ኣብ ሶማልያ ሱዳን ደቡብ ሱዳን ውሑስ ሰላም ንኽፍጠር ጻዕርታት ብምግባር ዞባዊ ምትእስሳር ንምፍጣር ሰሪሓ እያ ንጎረባብቲ ሃገራት ዘቐደመ ፖሊሲ ልምዓት ኢትዮጵያ ብንግዲ መሰረተ ልምዓት ቁጠባ ዝበለጸ ምትእስሳር ንምፍጣር እናሰርሐት መጽያ መንግስት በውጭ ጉዳይ ፖሊሲው መንግስቲ በፖሊሲ ጉዳይ ወጻኢ ቀዳምነት ንጎረባብቲ ሃገራት ዝብል ቅዋሙ አጠናኺሩ ክቕጽል እዩ ኢትዮጵያ ከጎረቤት ሀገሮች ጋር በመሰረተ ልማት ኢትዮጵያ ምስ ጎረባብቲ ሃገራት በመሰረተ ልማት ዝጀመረቶ ምትእስሳር ንምስለ ሃገር ኮነ ረብሓ ብጣዕሚ ወሳኒ እዩ ምስ ኢትዮጵያ ጥንኩር ዲፕሎማሲያዊ ርክብ ዘለዋ ኬንያ ኣብቲ ዞባ ዝተጀመሩ ስራሕትታት ምትእስሳር ርክብን ምትሕብባርነተን ሃገራት ይጠናኽር ምህላው ኣብነት እዩ ምትሕብባር ኬንያን ኢትዮጵያን ንዞባዊ ምትእስሳር ኣብነት እዩ ድሌት ኢትዮጵያ ኣብ ዞባ ቀርና አፍሪካ ውሑስ ሰላም ብምፍጣር እቲ ዞባ ሓበራዊ ረብሓ ኣብ ዘረጋግጹ ስራሕትታት ምትሕብባርን ምጥንኻርን ስራሕትታት ተጠናኺሮም ክቕጽሉ ምግባር እዩ ይኹን እምበር እዚ ከይድን ባህግን ዘይወሓጠሎም አካላት ብልዕሊ ኢትዮጵያ ጽዕንቶ ብምፍጣር ንምትዕንቃፍ እናሰርሑ ጸኒሖም እዮም ጅቡቲ ኬንያ ሱዳን ኣቐዲማ ብሓይሊ ኤሌክትሪክ ዘተኣሳሰረት ኢትዮጵያ ምዝዛም ግድብ ህዳሰ እቲ ምትእስሳር ብዝበለጸ ክጠናኸር ዝገብር እዩ ከምኒ በዓል ደቡብ ሱዳን ዝበላ ሃገራት ድማ ምስ ኢትዮጵያ ንምትእስሳር ድሌተን ዘርአያሉ እዩ South Sudan is looking forward ደቡብ ሱዳን ካብቲ ግድብ ሓይሊ ንምርካብ ምስ ኢትዮጵያ ስምምዕ ከም እትፈጥር ተስፋ ይገብር ካብ ጎንጽን ኩናትን ሰላም ምምራጽ ካብ ምትፍናን ትሕብብር ምፍጣር ብሓባር ንምዕባይ መፍትሒ ምዃኑ ድሌትን ባህግን ኢትዮጵያ እዩ መላው የጥቁር ህዝብ በትብብር በጋራ መላእ ጸለምቲ ህዝብታት ካብ ልመና ወፂኦም ብሓበራዊ ምትሕብባር بحادنت تطو نخنبل يصوع
ዞባ ቀርና አፍሪካ ተፈጥሮ ሃፍቲ ዝዓደሎን በባህልን ቋንቋን ዝተኣሳሰረ ብምዃኑ ንሓበራዊ ዕቤት እቲ ዞባ ሰረት እዩ ኢትዮጵያ ኣብቲ ዞባ ተፈጥሮ ዘላ ምትሕብባርን ምትእስሳርን ኣጠናኺራ ከምትቕጽለሉ ብተደጋጋሚ እናገለጸት ትርከብ ቀዳማይ ሚኒስትር ዶክተር አብይ አህመድ ተፈጥሮው ዶብ ኢትዮጵያ ቀይሕ ባህር ዝብል ገለጻ ራእስ አሉ አባነጋ አዘኻኺሮም ሕቶ በር ባህር ምስሉና ዘለወስጡ ምትእሳረት ሓሒዞም ንምንታይ ዘንዝተሉ ብምባል ንባይቶ ወከልቲ ህዝቢ ከም ዛዕባኻ በዘልዕልዎ 2 ዓመት ሓሊፍዎም የመደመር መንግስት ኣብ ድሕነት ይኹን ቁጠባ ኢትዮጵያ ቀይሕ ባህሪ ዘለዎ ረብሓ ብዕቱብ ዝጥምቶ ምዃኑ ብግልጽ ኣሚጡ እዮም መርሃ ሰላም መርሳ ተወስኸለው ሃገር ካብ ሉዓላዊ ግዝኣት ጠርናፍ መንግስትን ኣብ ውሽጡ ሉዓላዊ ግዝኣት ዝርከብ ጸጋ ወይ ድማ ሃፍቲ ብዝሰገረ ማሕበራዊ እውን እያ ምቅርማት አፍሪካ ወይ ድማ ስክራምብል ፎር አፍሪካ ጠለብ ተማቀልቲ ሃገራት ንምምላእ ንተማቀልትን መቀልትን ርዌት ናይ በዓሉ ዶባት ሓንጺጹ ማሕበራዊ ኢልና ንገልጾም ህዝባዊ ሓቅታት ቅርጾም ክቕይሩ ኣገደደ እዚ ብዘይ ጠለብን ተሳትፎን ማሕበረሰብ ባይታ ዝሓዘ ህንጻጽ ብኸይዲ እዋናት መሰረቱ እንዳደልደለን ናይ ሃገራት ዘላቂ ወይ ድማ ናይ ነዊሕ እዋን ጠለብ ጂኦፖለቲክስ ማእኸል ዝገበረ ጂኦ ስትራቴጂካዊ ርክብ ወይ ድማ ዝምድና መሰረት ብምግባር ዝሳለጥ ተግባር ተሓዊስዎ ዝተፈላለየ ቅርጽታት ኣብ መላእ ኣህጉር መሰረት ኣትሒዙ እዩ ድሕሪ 1963 ኣቆጻጽራ አውሮፓውያን ብዙሓት ሃገራት አፍሪካ ሓራ ምስ ወጹ ውድብ ሓድነት አፍሪካ እውን ተጣይሹ ውዕልታት እዋን ባዕዳዊ መግዛእቲ ምስ ተነጽገ ሃገራት ዋላ ካብቲ ጽልዋ ኣዩጻ ጠለበን ንምምላእ ግና ምንቅስቓስ ገይረን እየን ካብ ዝኣመሰለ ታሪካዊ ምንቅስቓስ ሓደ ካብ ሞግዚትነት እንግሊዝ ናብ ባዕዳዊ መግዛእቲ ዝሰገረት ብናይ ወለድና ጽዋዋዓ ባሕረ ነጋሽ ናይ ድሓር ኤርትራ ኣብ እዋን ንጉሰ ነገስት ሃይለ ስላሴ በኮንፌደሬሽን ናብ እኖ ሃገር ክትምለስ ተገበረሉ አጋጣሚ ተጠቃሲ እዩ ሰላም ዝበሃል ከይረኸበ ጸንሐን ብናይ ደገ ሃገራትን ብናይ ውሽጢ ዓዲ ዕጡቃት ብዙሕ ጠመቱ ኣብ ወተሃደራዊ እማተታትን ምድለዋትን ክኾን ዝተገደደ መንግስቲ ሕብረተሰባዊት ኢትዮጵያ ደርግውን ታሪኻዊ ግዛኣት ኢትዮጵያ ምስ ባሕራ ዓቂቡ ጸኒሑ እዩ መንግስቲ ሕብረተሰባዊት ኢትዮጵያ ተጻቢኡ በረኻ ጸንሐ ህዝባዊ ወያነ ሓርነት ትግራይ ኣብ ናይ ዕጥቂ መዛዘማ ዓመታቱ ምስ ካልኦት ፖለቲካዊ ውዳበታትን ዕጥቃዊ ምንቅስቓስ የሳልጡ ምስ ዝጸንሑ ውዳበታት ተጣሚሩ ኢህወዴግ ዝብል ጥምረት ፈጢሩ ስግግር መንግስቲ ኣጣየሸ እዚ ጥምረት ህዝብን ዝተፈላለዩ ፖለቲካዊ ቁዋም ዘለዎም ፖለቲካዊ ውዳበታት ድሌት ብዘይ ሓቆፈ ኣግባብ ቁመና መንግስትነት ከይሓዘውን ብዓለም ለኸ ሕጊ ዝቃነ ስሩዕ ቁመና መንግስትነት ከይሓዘ ብተመሳሳሉውን ሕቶና ሕቶ ሓርነት እዩ ዝብል ቁዋም ሒዙ ብዕጥቃዊ ኸይዲ ኤርትራ ምስ ዝተቆጻጸረ ህግሃኤ ናይ ኢትዮጵያ ናይቲ ግዘ ወቃቅር ሃገር ንጎኒ ምግባር ኣካቲቱ ኣብ ወሎ ክፍለ ሃገር ጸንሐ ኣሰውን ኣብ ትሕቲ ኤርትራ ተጠርኒፉ ናይ ኤርትራ ሃገርነት ንክካሃድ ገበረ ሕጋዊ ቁመና ዘይብሉ ተዓጣቕ ናይ ስግግር መንግስትን 1987 ዓመተ ምህረት ሕገ መንግስት ተጣየሹ መንግስታዊ ቁመና ካብ ዝሓዘሉ እዋነት ሒዙ ክሳዕ ጅማሮ 9 ሰዓታት ኣቆጻጽራ ኢትዮጵያ በኤርትራ ብዝተባሓቱ በርታት ባሕሪ ይጥቀም ጸኒሑ ህዝባዊ ግንባር ሓርነት ኤርትራ ናብ ገጽ ሙራር ትንዕ ብምባል ምልክት ይህበሉ ኣብ ጸንሐ እዋን ምስ ጎረቤት ሃገር ጅቡቲ ርክብ ብምፍጣር ኣማራጽ በር ባሕሪ ኣናደየ ርግጽ እዩ ካብ ብጣዕሚ ሕማቕ ዝዓይነቱ ኣማራጽ እንተኾነውን ንእዋኑ ፍታሕ እዩ ነይሩ እዚ ኣማራጽ ናይ ምንዳይ ትግበራ ግና ካብታ ምንም ዘይብላ ኣታዊ ሃገር ብሚልዮን ዶላራት እንዳሓለበ ኣብ ልዕሊ ድኽነተን ምራኸን ሞተተን ዘመሰለን ሃገር ከይትሞት ከይትሓው ገይሩ ዝቕሽምድ ኮይኑ ጸኒሑ እዩ እቲ ቀጠና ዝሓቆፎ ስጋኣት ዝጠልዎ ወተሃደራዊ ቁመናን ዕቤት ጠለብ ቁጠባ ካብ እዋን እንዳዓበየ ምስ ምምጽኡ ኢትዮጵያ ታሪኻውን ሕጋውን ሓቅታታ መበቀሲ ብምግባር ጠለብ በር ባሕሪ ብብርኪ ወናንነት ሰሪዓ ዝተፈላለዩ ጻዕርታት እንዳገበረት ትርከብ እዚ ድሌታት ክሁድ ንምግባር ዝተርፉ ርሕቀታት ውሱናት ምዃኑ ፕሬዚደንት ፌደሪኢ ክቡር ታዬ አጽቀሥላሴ ኣብ መኽፈቲ ዘበነ ስራሕ 2018 ዓመተ ምህረት ቤት ምኽሪ ባይቶ ወከልቲ ህዝብን ቤት ምኽሪ ፌደሬሽንን ገሊጾም ምንባሮ ይዝከር ቀጠናችንን የጋራ የመልማት ካብ ህላውን ድሕንነት ዜጋታታ ክሳዕ ውሕስና ቁጠባ ብሰንኪ በር ባሕሪ እንዳተፈተነ ጸንሐን እትርከብን ኢትዮጵያ ተፈጥሮ ኣማእኺሉ ዘቐመጣ ብተፈጥሮ ጸጋታት ከርና ርኽብቲ ወናኒት ዝቐደመ ስልጣነን እያ ድርሳናት ታሪኽ ብዘረጋግጽዎ ኣግባብ ብዓቐን ስልጣነኣ ሰፊሕ ግዛኣት ዝነበራ ኢትዮጵያ ካብ ግዘ ናብ ግዘ እንዳጸበበት መጽያ እያ ኣብ ክሊ ግዘ እዚ ዝተበናጨሩ ኣሕዋትን ግዛኣትን ንምእካብ ዝተገበረ ጻዕሪ ካብ ምስፍሕፋሕ ግዛኣት ብምሁራን ሃገር ከይተረፈ ዝተሰነደሉ ኣግባብ ታሪኻዊ ተጻብኦ ኣብ ልዕሊ ኢትዮጵያ ብዓቐን ክንደየናይ ብዕምቆት ከም ዝተሰርሐሉ ዘመላኽት እዩ ሓድነት ኢትዮጵያውያን ስጋኣት ዝኾኖም ሃገራት
ናይቲ ቀጠና ሃገራት ተጠቂምካ ጉዕዞ ኢትዮጵያ ንምዕንቃፍ ብዙሕ እንዳሰርሑ መጽዮም እዮም አቅምን ጉዕዞን ኢትዮጵያ ቁጠባዊ ስምረት ግሂዱ ከም ዝዘለቕ ዝተረድኡ ዞም አካላት አቀዲምና ዝጠቀስናዮ ስእነት በር ባሕሪ ክህሉ ብሩኡይን ብዘይሩኡይን ሰሪሖም አዕዊቶም እዮም ሰዓቤኑ እውን ይሐሰየና ኣሎ ነዚ ሓሰያታት ተጻዊራ ዝቆሰለ ቁጠባ አክጠግግ ብሪፎርም ቁጠባ ማክሮን ትግበራታት ሃገር በቆል ቁጠባ እንዳተሐከመት ትርከብ ኢትዮጵያ ብ30 ቢሊዮን ዶላር ነቲ ቁጠባ ናብ ዝበረኸ ጸፍሕ ብምምጻእ መዳይ ግደም በሳ ዘለዎ ዕማማት መሰረት ንምትሓዝ ልዕሊ ፍርቂ መንገዲ ተጓዒዛላ ምዝዛሙ እውን ጉሁድ ሪፎርም ማክሮ ቁጠባ ቀጥታ ንግዲ ወፃ ብስፋት ናብ ሃገር ዘዕድምን ጠለብ ሃገር ምዃኑ ብዕቁቡ ትስስር ንግዲ ዓለም እላው ዝገብር ቅዋም ዓለም እዩ እዚ ቅዋም መሰረት ከይሕዝ ሓስያ ኢትዮጵያን ዝተፈላለዩ ሃገራት እውን ዓጋት ኮይኑ ብኢትዮጵያ ዝባሓት በር ባሕሪ ጠለቦ ምዃኑ ካብ ዝገልጹ ቀንዮም ኣለዉ ወለዶ ዘየቋርጽ ጠለብ ቁጠባ ኣለዎ ብስዑት ስልሒት ታሪክ ፖለቲካን ሕግን ዝቐደሙ ወለዶ ኣምር ነጻነት ንግጉይ ጠለቦም ናይ ዝተጠቕሙ ሓይልታት ግዳይ ምዃኑ ፊልድ ማርሻል ብርሃኑ ጁላ ብጣዕሳ ክገልጹን ወለዶዊ ቀይዲ ንምፍታሕ ግዳይ ምስ ዝተገበረ እዚ ሓድሽ ወለዶ ስለ ልዕልና ኢትዮጵያን ሕጋዊ መሰላታን ከም ዝዋደቑ ዝተሰምዐውን ቅድሚ መዓልትታት እዩ መንጎኛ ርክብ ፖሊሲ ወፃያ ብተዓጻጻፋይ ዲፕሎማሲያዊ መስርሕ ዝጋሃደት ኢትዮጵያ ዲፕሎማሲያ ዝወለዶ ዝተማዕራረየ በዓል ብዙሕ ወገን ርክብ ምስ ብዙሕ ሃገራት ንቁጠባዊ ረብሓ ንምውዓል ሉዓላዊ ዶባት ባሕራ ንምምላስ ዝተረፋ ሓፂር ርሕቀት እዩ ዝቆሰለ ልቦና ኢትዮጵያውያን ክጥገግ በፂሕ ኣሎ ዝተገልጹ ከይድታትን ጠለባትን ፍልስፍና መደመር ዝመሰረቱ መንግስቲ መደመር ታሪኻውን ሕጋውን ርትዕታት ብምስራዕ ኣብ ቀይሕ ባሕሪ ኢትዮጵያ ዝህልዋ ተሳትፎ ብንጹር ዝጓዓዘሉ ቀንዲ ዋኒ ምዃኑ ይፍለጥ እዚ ሕቶን ጠለብን ወለዶ እዩ ከም ልሰምሩ እውን ጉህድ እዩ በወጣትነታችን ተቀስቅሰን አምነን እኩልነት መስሎን ትብብር አርገን ሊሆን ይችላል አብዋን ንእስነትና ግዳይ ጎስጓስ ኮይና ማዕርነት መበገስ ዝገበረ መሲሉና ምትሕባር ጌርና ክንኮን ንኽእል ኢና ቀንዲዋኒ ነዚ ዛዕባ ንኢትዮጵያ በር ባሕሪ ክትስእን ዝተለመ ታሪኻዊ ጥሊ እዩ ሕዚ እውን ቀፂሉ ኣሎ ሰራዊት ምክልኻልና ክነጠናኽር ኢና ልምዓትና ክነቀላጥፍ ኢና በር ባሕሪ ብዝኾነ ይኹን መንገዲ ክንውንን ኢና ባርበር እናገኛለን በቦሌም ሆነ በባሌ ኣብ ቀረብን ፍትሓዊ ክፍፍልን ኩባንያታት ነዳዲ ዝቆጻጸር ሓድሽ ኣሰራርሓ ዕዳጋ ተግባራዊ ከም ዝተገበረ በዓል መዚ ነዳድን ኢነርጂን ኣፍሊጡ ዋና ዳይሬክተር በዓል መዚ ዶክተር ደስታው መኳንንት ክፍፍል ነዳዲ ፍትሓውን ልምዓት ሃገር ብዝውዕልን ኣገባብ ምጥቃም ይግባእ ኢሎም ኣከፋፈልቲ ነዳዲ ኩባንያታት ተከፋፍሉ ነዳድን ሕብረተሰብ ፍትሓዊ ብዝኾነ መንገዲ ተበጻሕ ንክኸውን ኣብ መጽናዕቲ ዝተደረኸ ቀመርን ስርዓት ኣሰራርሓን ብጽሒት ዕዳጋ ተግባራዊ ከም ዝተገበረ ተዛሪቦም ቅድሚ ሕዚ ኩባንያታት ካብ ኣቅረብቲ ትካላት ነዳዲ ተረኪቦም ንመዐደሊ ነዳዲ ዘብጽሕሉ ኣሰራርሓ ነዚ ሕጋዊ መንገዲ ኣፍ ደገ ዝኸፍት ከም ዝኾነ ብመጽናዕቲ ምፍላዩ ገሊጾም ብመሰረት መጽናዕቲ ብቐጥታ ተረባሕቲ ዝኾኑ ሴክተራት ልምዓት ኣብ ዝሓትሉ ዕለት ብቐጥታ ንኽበጽሖምን ኮንትሮባንድ ተቓልዐን ዝኾኑ ከባብታት ድማ ብኮታ ንክቐርበሎም ከም ዝግበር ኣብሪሆም ዜና ወጻኢ روسيا مسارحታት ኒውክሌር ኣጽዋራታ ናብ ኣንፈት ኣሜሪካን እንግሊዝን ከም ዘዳለወ ተገሊጾም ኣብ መንጎ ሩስያን ምዕራባውያንን ዘሎ ወጥሪ ዛጊድ ናተጋደደ መምጹ ተሓቢሩሎም መራሒ ኔቶ ዝኾነት ኣሜሪካ ልዕሊ 3 ዓመት ፈረቓን ዝወስድ ከቢድ ኩናት ሩስያን ዩክሬንን ዳው ንኸበል እንተጻዕረት እኳ ከም ዘይሰለጣ ተገሊጾም እዚ ከምዚ ኢሉ እንዳሃለወ ሩስያ ናይ ኩናት ኣድማሳ ናግፍሐት ምኻዳን ሃገራት ምዕራባውያን ካልእ ተወሳኺ ስጋት ኮይኑወን ኣሎም ናይ ጦር ጀታትን ሰብ ኣልቦ ኣውሮፕላናትን ሩስያ ኣብ ፖላንድ ሉታንያ ጀርመን ኣብ ስዊድንን ኤስቶኒያን ምዝላቕን ሲዕቡ ሓያልነት ሩስያ ዘመላኽት እዩ ተባሂሎም ሩስያ ብፍላይ ትማሊ ብዘካየደቶ ፈተነ ሙንጫፍ ክሩዝ ሚሳኤል ኣብ ልዕሊ ኣሜሪካን ሃገራት ኣውሮፓን ከቢድ ወጥሪ ከም ዝፈጠረ ተገሊጾም ዋና ጸሓፊ ኔቶ ማርት ሩዝ ፑቲን እዚ ፈተነ እንተገበር እኳ ገንዘብ ስልቲ ኩናት ይኹን ዝዋግኡሎም ወታደራት የብሎም ክብሉ ኣናኢሶም ኣባል ቃል ኪዳን ጦር ሰሜን አትላንቲክ ሕብረት ኣውሮፓ ዝኾነት ኤስቶኒያ ብወገና ምስ ሩስያን ምውጋእ ንዳሉ ክትብል ጻውዒት ምዕራባ ተሓቢሩ ማድ ዜና ቅድመ ምዛሙ አንደቀንደነ ብታስ ዜና ቀዳማይ ሚኒስትር ዶክተር አብይ አሕመድ ጽባሕ ካብ ኣባላት ባይቶ ወከልቲ ህዝብን ዝቐርብሎም ሕቶታት ምላሽን መብርህን ክህቡ እዮም
ሃገራዊ ረብሓ ኢትዮጵያ ንምርጋጽ ውሽጣዊ ሓድነት ምጉልባት ይግባእ ተባሂሉ ካብ ወጻኢ ሩስያ መሳርሕታት ኒውክሌር ኣጽዋራታ ናብ ኣንፈት ኣሜሪካን እንግሊዝ ከም ዘዳለወት ተገሊጹ ለተማድ ዜና ዝተኸታተልኩሞ ነይሩ ንስለምክታልኩም የመስግን ብሩህ ምሽት